ተመጋቢት ሃገራዊ መዓልቲ ደቂ ኣንስትዮ ንቕሓታ ብምዕሩይነት ፆታ ብዛዕብየሉ ዝተፈላለየ መሰናዶታት ተዘኪራ ከካቦት እውን ዝበፅሓና ትሕዝቶ ሊድያ ተክለማርያም ከተቕርባ እያ ዕላማ ቃልሲ ምርግጋጽ ማዕርነትን ምዕሩይነትን ፆታን ስልጡን ሕብረተሰብ ንምህናጽ ምዃኑ ኣብ ዝተፈላለየ ሃገራት ዝነብራ ኤርትራውያን ብምክንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ኣብ ዝገበሮ ምትእኽኻባት ገሊፀን بمسارات ككابوتوز بتحنا حبريتا اب تل افيف اسرائيل رومان ميلانون ايطاليا فرانكفورت دوزلدورف هيبنهايم توبينغن كاسلن هايدلبرغن جرمن كمون سينسيناتي حبرات منقسات امريكا زركبا دق انستيو معرنت درعين نبار لمعت بزبل تيما نتاعلت بدمقت ابعلنا اب تل افيف اب استجبرت سنسرعات امباسادر ايرترا باسرائيل اتو تسفا مانايم تخسته اب تسمعوا قال ايرتراوان دق انستيو نمسلنن معرنتنن زكايدو قالسي بجبري استسناي مخانو بمتقاس እዚ ድማ ንፍሉይነትን ከም ዘንጸባርቕ አብሪሆም ነበርቲ ሮማን ሚላኖን ኣብ ዘካይዶ ጽምብል ድማ አምባሳደር ኤርትራ ኣብ ኢጣልያ አቶ ፍስሐ ጽዮን ጴጥሮስ ሓላፊ ህዝባውን ከማውን ጉዳያት አቶ ግርማይ ሃብተ ሚካኤልን ተረኺቦም ናይ ደገፍ መልእኽቲ ኣቕሪቦም ኣብ ፍራንክፈርት ዱዝልዶርፍ ሄፐንሃይም ቱቢንገን ካስልን ሃይደልበርግን ጀርመን ኣብ ዝተኻየደ ተመሳሳሊ ስነ ስርዓት ማዕርነ ደቂ ኣንስትዮ ብቃልስን ኣስተዋጽኦን ከም ዝረጋገጽ ኣሚነን ኣበርክተን ኣብ ልምዓትን ምኸተን ከም ዝሐይላ ኣገንዚበን ነበርቲ ሲንሲናትኻ ውዳቤን ብምውርጻጽ ንምሕያል ውዳቤንን ሃገራዊ ማሕበር ደቂ ኣንስትዮ ኤርትራን ከም ዝሰርሓ ኣረጋጊጸን ነበርቲ ምምሕዳራት ከባቢ 35 ዘባከርን ኣግራብ ካብ ምቑራጽ ተቐጢቦም ኣብ ምዕቃቡን ምስሳኑን ብንቕሓት ክዋሱ ሓላፊ ምምሕዳራት ከባቢ ናይቲ ንኡዘባ ኣቶ እመሃ ገብረ ዋህዳ ዘኻኺሩ ምስ ነበርተን ምምሕዳራት ከባቢ ኣብ ዝገበረ ርክብ ኣቶ እመሃ ኣብ ገቦታት ላልምባ ይተዓብር ሰንኪል መጋርሕን ጥንቁላሓስን ዘሎ ኣግራብ ንዘቤታዊ መዓላታት ተቆሪጹ ይበርስ ብምህላው ሳዕቢኑ ተረዲኦም ክሕልውዎን ንፈጸምቱ ናብ ሕጊ ከቕርቡን ተላብዩ ነበርቲ ብወገኖም ኣብ ዘን ዝሓለፈ 10 ዓመታት ብሰንኪ ዋሕደ ሓለዋ ኣብ ኣግራብ ዓባሃስያ ከም ዝወረደ ብምግላጽ ሓለዋ ኣግራብ ንኹሉ ዜጋ ዝምልከት ስለ ዝኾነ ዝሓለፈ ዜጋታት ከይድገም ምትሕብባሮም ከም ዝዛይዱ ኣረጋጊጾም ህዝብን ዘባ ናቕፋ ብፍግረ መሬት ዝተባሕጎገ ከባቢታት ንምፍዋስን ማይን መሬትን ንምዕቃብን ከምኡውን ጽርግያታት ንምጽጋን ወፈራታት ኣሰላሲሉ ብመሰረት ሓበሬታ ወኪል ኤሪና ተዕማም በቐጻሊ ብውድብ ኣገባብ ዝካየድ ኮይኑ ቅድሚ ክራማት ማይ ኩዕታት ብምፍዋስ ጥብ ዝበለት ማይ ኣብ ጥቕሚ ንምውዓል ዝዓለመ እዩ በቲ መደብ ተባላሽዩ ዝጸንሐ ናብ ሮራ ሓባብ ዘደይብን ናብ ኣዶብሓ ዘውርድን ጽርግያታት እውን ከም ተጸገነ ተፈሊጡ ኣብ ዝሓለፈ ዓመታት ኣብ ከባቢ ናቕፋ ኣብ ዘሎ ሩባታት መዖ ጣብራን ድግድግን ብምትሕባር መንግስትን ህዝብን ዓበይቲ ራህያታት ተሰሪሑ ንስተማይን ሕርሻን የገልግል ከም ዘሎ ይፍለጥ ኣብ ንዞባ ኣቑርደት ንጥፈታት ማሕበር ሓርበኛታት ስንኩላን ኩናት ንምሕያል ጻዕርታት ይካየድ ከም ዘሎ ሓላፊ ጨንፈርቲ ማሕበር ኣብ ዞባ ጋሽ ባርካ ኣቶ ሽሙወል ወልደ ገርግሽ ሓቢሩ ኣቶ ሽሙወል ንኣባላት ማሕበር ኣብ ዘዝነጥፍሉ መዳይ ሓገዛት ምብርካትን ናይ ልቓሕ ዕድላት ብምፍጣር ናይ ገንዘብ ድሌታቶም ብመጠኑ ምምላስን ካብ ቀንዲ መደባቶም ከም ዝኾነ ረዲዩ ኣባላት ማሕበር ንዝወሃቦም ዕድላት ልቓሕ ኣብ ግቡእ መዓላ ብምውዓል ልቓሖም ክመልሱ ዘዘኻኸረ ኣቶ ሽሙወል ማሕበር ኣብ ኩሉ ዘካይዶ ንጥፈታት ንኽዕወቱ ብዝለዓለ ደረጃ ክደጋገፎም ምዃኑ ኣረጋጊጹ እዚ ከምዚ ኢሉ እንከሎ ጨንፈር ማሕበር ሓርበኛታት ስንኩላን ኩናት ኣብ ንዞባ ኣቑርደት ሓዳስ ኣካይዲት ኣካል መሪፆም ኣብ መዛዘመ ተኣኺባ ኣካይዲ ስራሕ ንዞባ ኣቑርደት ኣቶ እስማዒል ዓብደላ ኣብ ዘስምዖ ቃል ንጥፈታት ማሕበር ሓርበኛታት ስንኩላን ኩናት ሸጡ ንኽወቅዕ ምምሕዳር ንዞባ ዝከኣሎ ደገፍ ክገብር ድሉው ምዃኑ ገሊጹ ኣባላት ክፍሊ ኢሚግሬሽንን ዜግነትን ከምኡን ማእከላት ምእራምን ተሃድሶን ሰንበልን ሓዝሓዝን ብ47 መጋቢት ደም ለጊሶም እቲ ዕላማ ብወለንታዊ ልግሲ ትሕዝቶ ባንክ ደም ብምስሳን ህይወት ውፅዓት ወገናት ምድሓን ከም ዝኾነ ዝሓበሩ ለገስቲ ዕላማታት ማሕበር ወለንታውያን ለገስቲ ደም ንምዕዋት ምትሕብባሮም ከም ዘዕዝዙ ገሊፆም ኣባላት ሃገራዊ ባንክ ደም ብወገኖም ደም ምልጋስ ኣብ ጥዕና ለጋሲ ዝኸትሎ ኣሉታዊ ሳዕቤን ከም ዘየለ ብምሕባር ነፍሲ ወከፍ ዜጋ ረብሓ ልግሲ ደም ተገንዚቡ መደባት ማሕበር ንምዕዋት ክጽዕር ጸዊዖም ነፍሲ ወከፎም ካብ 3 ክሳብ 9 ግዜ ደም ከም ዝለገሱ ዝሓበሩ ለገስቲ ደም ድማ ዕላሙ ብግቡእ ስለ ዝግንዘቡ ብዝለዓለ ከም ዝቕጽሎ ብምርጋጽ ካልኦት እውን ነዚ ቅዱስ ተግባር ክስዕቦ ኣዘኻኺሮም